سلام كبرات خاتتي مرتبين ميديا لو ما عندي حصل زمانت ملاتي أزلاتني أبزحان فهم زغلت بسعبة إن حاونا سلمون ولد ميكال عياز قطمو حرقة أب يوستن تكساس قدمي ناي مكين حرقة كلها تمرق مولهم أب استفالي أوانات كابوزح فيديوهات بسعبة زي حرقة تسرحيو بسعبة intoxication زبحال بخمية قاتم حرقة انت هنا ብዙሓት ሰባት ኣብታ ጎፋንሚ ከተእትዉ ገንዘብ ሓሲብኩም ወይ ፈቲንኩም ብሓርታ ጎፋንሚ ተዓፅያ ድሕሪ ካልኦት ቪድዮ ስራሕ ኩናነ ከም ተዓፀወት ግን ፈሊጠ ነይረ ትኾነ ጣዕመን ቪድዮ ክሰርሕ ስለዚ ገለ ሰባት ኣብዚ ንሕና ክንሕግዝ እንደሊና ግን ብኸመይ ኣይንፈልጥን ወይ መንገዲ ድወልኩም ሰባት ኣለዎም ብኸመይ ክንሕግዝ ንኽእል ስለዚ ሎም መዓልቲ ኣብ ናይ ፃውዒት ሓገዝ ንተቐማጦ ካናዳ ዝብል ሓድሽ ሓበሬታ ኣውፅኦም ኣለዉ እዚ ኣብዚ ዘርጊሖ ዘለኹ እዚ ቪድዮ ማለት እዩ እዚኣ ዝሓለልኩ ቪድዮ ከዓ ብዛዕባኡ ትምልከት እያ بخمي كتساعدوا في تقولوا أنت عايز بالورقات يمسح فهم زلوا أبزقع بفلاي إن تقامتي كندا كونتاكتي ومالو وكلتي مالتيو نزي حاجة زي تقول كترولي نتوم سوات كتقولون تقولوا مالتيو هجي تا حاضر تا كم دلتا كم ببقى تم تساعدوا في تقولي قاعد إنفورميشن ولا لينك حتى تقول كمي أبزي فيديو وانت كم زرك حزر الهوري أخوم كتساعدوا في حتى كمي فعلين حتى راحونكم مالتيو هالرأي ساعات حاجة زي تقاماتو كندا سلمون ولد ميكال عريا أبو 4 قلعو مع الحدث مجمريا سلام እግዚአብሔር አምላኽ ምስኹም ይሁን ዝኽበርኩም ይሕዋት ኣሓት ተቐማጡ ካናዳ ሓውና ሰሎሞን ኣብ መጋቢት 13 2025 ምሸት ኣብ ከተማ ኦስትን ቴክሳስ ንዑን ስድራቤቱን ዝዕንግለሉ እንጀራ ኣብ ምምዕራር ስራሕ እንከሎ ከቢድ ዝኾነ ሓደጋ ናይ መኪና ከም ዘጋጠሙ ኣብ ሰዓቱ ሓቢርና እዩ ሰሎሞን ካብ ገዝኡ ወፅእ ከሎ ድንገት ከጋጥመኒ ኢሉ ኣይኮነን ተበጊሱ በዚ ልቢ ዝሰብር ኣዝዩ ከቢድ ሓደጋ كلنا لبنا تنكفنا إنا نتوم كبر هوتهم زسانو قدايات كأمنك سسماي وارسو سدرابيتهم ون إجزابير أملاخ مولو متسنعك هبوم نمنا نتوم زغسول ون قلطف حبيت مني الله سلوانا إذا حرق عملا حبت سب تمسي أسمعو كنجي زعم السلا لتتسابانا يوم تتساميتات نخلهم أتوم أب عميق حزن سنبادين لازي مزيخ تسامي استأساسا مرح مكينا سلمون ولد ميكال عريا مستيل علي عغان زخوانه سمعتاوي كبدت نايتي حدقا يكالس አሎ ናይ መጀመርያ በሐሶት ሰኺሩ እዩ ነይሩ ክዝውር ከሎ ተባሂሉ እኳ ተኸሽኑ ተነበረ እንተኾነ ግን ስዒቡ ዝወፀ መግለፂታት ውፅኢት ምርመራ ኣብ ኣልኮላዊ መስተ 0.00% ስለዚ ንውል ሓንቲ ናይ ኣልኮላዊ መስተ ከም ዘይኮነ ከም ዝኾነ ተነጭሩ እዩ ሰሎሞን ሓላፍነት ዝስምዖ ውልቀ ሰብ በዓል ሓዳር ውፉይ ኣቦ 4 ቆልዑ ፃዕዳ ምስ ስድራቤቱ ዝሕግዝ እዩ ነይሩ ከም ሰብ ውን نخالوت أزيو لجاسم حيوان إيو حقاوي مسرح الناس وقوم مسكدة أبزي فلوي بدها أوان بدي برنجات عند جفن أب زرعلو كان عسل إيو زلزلو كم حبة السبت عكيبنا عن حقاوي كل خال سلومون زخون جزء لما إكام مسرح علنا بقع وكلنا نتي أب كرمي زلو زتحلل حقاوي مسرح بقبو المقدام جنزباوي حاجة سكون بتحتنا نحطت علنا بتقبلنا جنزباوي حاجة كع أقدمنا لعل زخونة مسكنا أروالكم توصعكم موقع እግዚአብሔር አምላኽ ዕፅፍን ድርብን ገይሩ ይተካልኩም ሓውና ከዓ ካብዛ ዘለዋ ጸልማት መዋጽኦ ይፍጠረሉ ወከልቲ ኣቶ ጸጋይ ባርያ ሚካኤል ተቐማጢ ቶሮንቶ ቴሌፎን 647 761 9483 ኢሜይል tbarankel@yahoo.com እቲ ኢሜይል ኣብ ታሕቲ ክበልኩም ቀጥታ ኮፒ ገይረ ከዚ ምናልባት ከም ብኸሉ ኸይጋገ ኣቶ ዮናስ ገብረዝጊ ኣብ ረጃይና ቁስ ቴሌፎን 368 ኣቶ ዳንኤል ዓንዶም ቫንኩቨር ቁስ ቴሌፎን 604 440 3961 ኣቶ ያዕቆብ ገብረ ህይወት ዊኒፔግ ቁስ ቴሌፎን 431 307 5711 ኣቶ ኢሳያስ የማነ ካልጋሪ 587 500 0196 أتو أنغسوم تسفاي كيشنر كوس تليفون 226 978 مرحاوي قبرز جهر بروكس كوس تليفون 403 472 55 شوعتن محاري تسفا ميكال بروكس كوس تليفون 306 500 غريتا 306 450 13 بزيادة أب إدمنتون زلهم أنا زعمت له وتوان إدمنتوني ندياقون بركة تخلا قص تليفون 480 294 459 كترخبوا تخليكم قص تليفون براقي دات تخلا 01
@gmail.com እንተኾነ እዚ ኩሉ ኢሜይላት ኣብ ታሕቲ ሊንክ ክገድፈልኩም እየ ብኡ ኣትኹም ከዓ ናይ ሓገዝ ኣስተዋፅኦ ክትገብሩ ብትሕትና ንሓትት ኣነ እዚ መልእኽቲ እዚ ኣመሓላልፈ ተባሂለ ምክንያቱ ካብ መጀመርታ እዚ ሓደጋ ምስ ኣጋጠመ በታ ዝሰርሕኳ ቪድዮ ናይ ኢንቶክሲኬሽን ሰኺሩ ኢሎም ደውፅዎ ሓበሬታ ነይሩ ኣይኮነን እቲ ኢንቶክሲኬሽን ዝበሃል እንታይ ከም ዘጋጠመ ናይ ኣልኮል ከም ዘይኮነ አንታይ ዲፕሬሰንት ወሲዱ ከም ዝነበረ ዝኾነ ሓንቲ ናይ መጨረሻ ንእሽተይ ቪድዮ ሒዘ መፅእ ኣለኹ እዚ ኩሉ ዝሃብኩም ሓበሬታ ኣብ ታሕቲ ሊንክ ክገብረልኩም እየ ከም ፒዲኤፍ ማለት እዩ ፅሒፈ ክገብሮ እየ ካብኡ ከተንብቦ ትኽእሉ ኢኹም ቁስ ቴሌፎናት ካብኡ ክትወስዱ ትኽእሉ ኢኹም ብቐጥታ ክትረኽቦም ትኽእሉ ኢኹም እዞም ሰባት ዋላ ብኢሜል ኮንታክት ክገብሮም ትኽእሉ ኢኹም ኣብ ካናዳ ዘለኹም ቀጥታ ደዊልኩም ክኸውን ትኽእሉ ኢኹም እንደን ላይኩም ትሓቶም ወይ ድማ ሓገዝ ከተበርክቱ ብትሕትና ንሓትት ስለዚ ዘዳልኽዋ ሓንቲ ቪድዮ ኣላ ናብኣ ቀስክረኩም And tonight, the man accused of causing last week's deadly pileup on I-35 in North Austin is now facing civil lawsuits. Solomon Wadikiel Araya already faces criminal charges after being accused of failing to brake in time on I-35 near Breaker Lane, leading to the fatal pileup. Investigators say he was on CNS depressants at the time. 5 people were killed and 11 others hurt in that 17-vehicle crash. Victims have filed civil lawsuits against the driver and his employer here in Travis County and in Dallas County, where his employer is based. ስለዚ እቲ ዘጋጠመ ሓደጋ ብዙሓት ሰባት ከም ተጎድኡ ከምኡውን ብዛዕባ ዘጋጠመ ብሓፂር ዝሓለፈ ዝገለፅናዮ ሓደጋ እዩ ዝኾነ ግን ኣብዚ ድሕሪ ሰሙናት ማለት እዩ ዝወፀ ድሕሪ 7 መዓልታት ዝወፀ ማለት እዩ ብዛዕባ እቲ ሓደጋ ብልክዕ ከዓ CNN ዝበለቶ ኣንቲ ዲፕሬሰንት ከም ዝኾነ እያ ትዛረብ ዘላ እዚኣ ኣገዳሲት እያ ምክንያቱ ኣብ ሶሻል ሚድያ ኢሎም ሰትዩ ኢሎም ዝዛረቡ ዘለዉ ሕጂ የውፅዎ ኣለዉ ብዝኾነ ዋላ ንሶም እቲ ዜና ደውፅዎ ኢልዎ ኢሎም እዮም ደውፅዎ ሰ ሓደ ግዜ እውን ካብ ኢልዎ ኢልካ ክትዛረብ ግዜ ከቢድ እዩ ክሳብቲ ናይ ፖሊስ ኣፊዳቪት ዝወፅእ እዚ እቲ ሪፖርት ዝብሉ ከዓ ሳምታይምስ ተስኻ ትዛረቦ ስእልካ እንድሕር ዘርጊሕካዮ ሓርቲ ሓቂ ክሳዕ ዝወፅእ ዘሎ ንሕሳኻ ሳይ ትኸውን ከምዚ እንዴት ሓቂ ሳምታይምስ ክንፅበ ኣለና ዜና ብፍላይ ከምዚ ዓይነት ክኸውን ከሎ ቁሩብ ብዙሕ ሪሰርች ንግበር ካብ ብዙሓት ዜናታት ኒውስ ሶርስ ብልክዕቲ ክሊር ዝኾነ ሓቂ መታን ክንረኽቡ ማለት እዩ ዝኾነ እዚኣታ ብቐንዲ ኣነ ክሰምዓ ኣለኹ ብዙሕ ለውሱት እዩ ዝመፁ ዘሎ ናይ 100 ሚልዮን ዶላር ለውሱት ነተን ካምፓኒታት ንሱ ስርሓለን ነበረ ከምኡ ነቶም ዓመታቱ ብዙሕ ክሲ እዩ ዝመፅም ዘሎ ዋላ እውን ኣማዞን ይኸስዎም ኣሎ ምክንያቱ እታ መኪና ናይ ኣማዞን ስታ ነይርዋ ከቢድ እዩ እዚ ጉዳይ እዚ ግን እዚኣት ሓፃር ቪድዮ ክትሪእዋ ደለ ዘለኹ ንከታተላ To the fatal pileup. Investigators say he was on CNS depressant. Yes, CNS depressant. Zeata depressant, antidepressant. Nights ማለት እዩ At the time, 5 people were killed and 11 others hurt in that 17-vehicle crash. Victims have filed civil lawsuits against the driver and his employer here in Travis County and in Dallas County, where his employer is based. KVU's Jessica Cha joins us now in the studio. And Jessica, you spoke with the attorney for the man who filed that Travis County lawsuit yesterday. That is correct, Quita. I spoke to Brad Beckworth, who's representing Nathan Gennard, who is currently in the hospital recovering from the multiple injuries he got during the crash. እዚ ሕጂ ዝኸስስ ዘሎ ኣብቲ ሓደጋ ዘጋጠሞ መጉዳእቲ ንሱ ዝኸስስ ዘሎ ትፈልጡ ኢኹም ኣብ ዝኾነ ጉዳይ ኣብ ዝኾነ እዋን መኪና ሓደጋ ተገጢምካ ነቶም ኢንሹር ዝገበሩ ነቲ ሓደጋ ዝገጠመልካ ክትከስስ ትኽእል ኢኻ ደካ ዛዕዱ መኪና ሓደጋ ክጋጥም ከሎ ስኪዝሚ እንታይ ከም ዝግበር ገለገለኩም ዘይትፈልጡ ኣለኹም መኪና ሓደጋ ተገጢምካ ስታይ ትገብር ቀዲምካ እንታይ ካ ትገብር ዘይትፈልጡ ሰባት ኣለኹም ፕሮሰስ ኣለዎ ስቴፕ ኣለዎ ብዛዕባ እውን ሓንቲ ሓፃር ቪድዮ ሰሪሐ ኣለኹ ንሳ ከሪአኩም መጀመርታ ግን እዚኣ ንወድእ እያ ናይ 3 ደቂቃ ድሕሪኣ ግን ሓደጋ እንተገጢምካስ እንታይ ትገብር ሓፃር ሓበሬታ እንትኾነ ነዊሕ ናታ ቪድዮ ክሰርሕ ክእል እየ መጀመርታ ግን ዓሞ ራእይዋ ካብኡ እንተደኣ ዘይብርሃልኩም ኣሎ ወይ ድማ ኣስፋሕ ኣቢልካ ግለፀና ተልኩምኒ ሞር ከሪአኩም ኣዳልያ ኣለኹ ሓንቲ ቪድዮ ግን ናይ 2 ደቂቃ ትኸውን And he says these victims' lives will never be the same and hopes this lawsuit holds large corporations accountable so accidents like this never happen again. You were going way too fast. But to also hold the right people accountable for needlessly endangering lives, like Araya, ZBN Transport, which Araya drove for, and Amazon, which owned the load Araya was hauling. Beckworth says Araya had multiple movement violations, including speeding. And in his arrest documents, DPS noted he had violations for hours of service driving time in the week before. You can't have companies that are so willing to make money that they'll hire anybody to drive. Beckworth says the lawsuit is also a message to state lawmakers. He's ኣብቲ ሓደጋ ዝነበረ ቀጥታ ብካሜራ ዝተቐድሐት ቪድዮ ከሪአኩም ቀጥታ ላይቭ ዝነበረ ሰብ እዚ
ከምስሎ ዘለኹም ተሓደጋ ምስ ኣጋጠመ ሰብ እዚ ቴሌፎን ሒዙ ብቐጥታ ዝመጽ እዩ Kendrick says he was trying to help anyone he could. He grabbed a fire extinguisher at one point. እቶም ጉዳት መኸድሕን ሲቐልጢፍ እዩ መጽ እዩ Driver of the truck. So I went to the 18-wheeler, and I actually walked by the driver. On the video, you can see I walked by the driver. I didn't know he was a driver because he's asking someone else what happened. Shortly after the driver walks up, that's when Kendrick questions him. What? What happened? I'm coming in. Somebody's left you and I put here. So. But the traffic was there, bro. Like, there's no way it should have been. I'm a trucker myself, bro. You're not putting that. You were going way too fast. You know, there's 2 people dead over there, and possibly 2 more, possibly 4. For truck. They're dead. Dead? They're dead. Dead? Yeah. ብጣዕሚ ዝሕዝን ሓደጋ እዩ ዘጋጠመ ንሞታን መንግስቲ ሰማይ ዋርሶ ከመይ ውዒልኩም ብዛዕባ ንሰሎሞን ሓውና ጉዳይ ንመልእክቲ ሒዘልኩም መፅእ ኣለኹ ንፅባሕ ሰንበት ኣብ ዳላስ ኣብ 9560 ስኪልማን ስትሪት ዳላስ ቴክሳስ ዚፕ ኮድ 75243 ምትእኽኻብ ኣሎ ካብ ፋዱስ ፍርቂ መዓልቲ ክሳዕ 8 ምሸት ኣብዚ መፂና ክንሕግዞ ብትሕትና ክሓተኩም ይደሊ ምክንያቱ እዚ ሓውና ብርግፅ ናትና ሓገዝ የድልዮ እዩ ንሎዌር ስድርኡ ንብዙሕ ነገር ንኸውን ብዙሕ ወፃኢታት ከም ዝፅበዩ ፍሉጥ እዩ ኣብ ኣሜሪካ ሕጊ ጥራይ ኣሎ ኢልካ ደቂስካ ተሓድረሉ ናይስ ሃገር ኣይኮነን ሎዌር የድልየካ ዝካትዑልካ ሰባት የድልየካ እቲ ፍትሓዊ ዝኾነ ፍርዲ ንክትወስድ ማለት እዩ ስለዚ ኣሕዋተይ ክንሕግዞ ተስፋ ይገብር ብዛዕባ እቶም ዝተጎድኡ ስድራ ቤት ተሓቱን ትፅሑፉን ሰባት ኣለኹም ዓቕሚ ተዝህልውና ንዕኦም ክንሕግዝ ኣነ ብውልቀይ ደስ ይበለኒ ብዛዕባ እቲ ሓደጋ ዝተሓጎሰ ሰብ የለን ሓደጋ እዩ ኣዝዩ ሕማቕ ኣሰቃቂ ሓደጋ ከማን ከጋጥም ዝምነዮ ዝደልዮ ዋላ ሓደ ሰብ የለን ብዛዕባ እቲ ንዕኦም ተሰማዕና ሓዘን እውን ብዙሕ ግዜ ደጋጊምና ገሊፅና ኢና እዚ ሓውና ንባዕሉ ግን ተጣብቆሉ ሰብ ሰኣል ምህላው ሕጊ ከይጎድኦ ወይ ተጣብቆሉ ሰብ ሰኣል ምህላው ሕጊ ከይጎድኦ ወይ ደቁን ሰበይቱ ንኸይብደሉ ዓቕምና ንሓግዞ ከም ፈቃድ ኣምላኽ ድማ ሎዌራት ጌርና እቲ ሚዛናዊ ወይ ምክንያታዊ ዝኾነ ፍርዲ ንክህቡ ንፅባሕ ንጎ ክንሕግዞ ብትሕትና ክሓተኩም ይደሊ ልክዕ እዚ ሓደጋ እዚ ኣዝዩ ኣሰቃቂ ብዙሓት ሰባት ከዓ ተጎዲኦም እዮም እንተኾነ ግን ናይ ሓገዝ ነዚ ፋሚሊ ዝበሃል ዘሎ እዚ ኢንፎርሜሽን ብዙሓት ሰባት በብወገኖም ኣድቮኬት ገብር ኣለዉ ዋላ ኣብ ቲክቶክ ዘሪኦም ወፂኦም ናይ ሓገዝ መልእክቲ የውፅ ኣለዉ መልእክቲ እዚኣና ኩልኩም የመሓላልፍ ኣለኹ ክትሳተፉ ዘለኹም ሕጁን ክደግመልኩም ኣብ ታሕቲ ኩሉ ሓበሬታ ገዲፈልኩም ኣለኹ ብኡ ክትሳተፉ ንእሽተይ ሓገዝ ክትህቡ ትሕትና ንሓትት ኣራይና ኢሎም መዓልቲ መደብና ነዚኣ ትመስል ኣብ ቀፃሊ ብካልእ መደብ ክሳብ ንራኸብ ዝወደሓንኩም ብሩኽ ሰንበት